ሰላም ሰላም ቅዱሳን ከመይ ቀኒኹም ከመይ ሓዲርኩም ከመይ ውዒልኩም። እግዚአብሔር ይመስገን ብወገንኩም ኩሉ ሰላም ክኾን ብጎይታ እምነተ እዩ። ሎሚ ካብ ሰማይቲ ብሓደ መደብ ሒዝናልኩም መፂና ኣለና። ኩሉ ግዜ ሰሙን ሰሙን ኩሉ ግዜ ብሰሙን ሓደ ግዜ ናይ ቃል ኣምላኽ ናይ ትምህርቲ ግዜ ክህልወናይ ማለት እዩ። ብዛዕባ ዝተፈላለየ ርእስታት ክንትንክፍ ኢና። ብዛዕባ ዝተፈላለየ ርእስታት መንፈስ ቅዱስ ከም ዝመራሓና እግዚአብሔር ከም ዝረድአ ዝተፈላለየ ርእስታት ሒዝና ክንመፅእና፣ ግን ብቐንዱ ከም መበገሲ ሒዝናዮ ዘለና ሓሳብ ወይ ከም መበገሲ ቃል ሒዝናዮ ዘለና መበገሲ ትምህርቲ ኮነና ኢልና ሒዝናዮ ዘለና፣ ግን ብፍላይ ድማ መሰረታውያን ዝኾኑ ትምህርትታት ነቶም ሓደስቲ ድኾንና ብጎይታ ኣብ ቃል ኣምላኽ ክንስረት ዝገብሩና መሰረት ከትሕዙና ድኾኑ መሰረታውያን ዝኾኑ ትምህርትታት ንምትሕልላፍ እዩ። እቶም ብጎይታ ብዙሕ ሓደስቲ ደይኮና ድማ ያው እንፈልጦ ቃል ነቲ እንፈልጦ ቃል ግን ንክንነብሮ ሰማዕቲ ጥራይ ደይኮና ስገበርቲ ከዓ ንክንከውን ምእንቲ ንምትብባዕ ዝኣክል እዩ ትመደብ ማለት እዩ። ስለዚ ኣብ ቃል ኣምላኽ ጥራይ ዘተኮረ ሰሙናዊት ሓንቲ ከምዚኣ መደብ ክትልወናዮ ማለት እዩ። እግዚኣብሄር እንተፈቐዶ ብሂወት እውን እንተልና ማለት እዩ። ስለዚ ቅድሚ ናብታ ናይ ሎም መዓልቲ መደብ ምኻድና ግን ንእሽተይ ልንቅነ ጎይታ ኣብ ልበይ ዘኽበዳ ማለት እዩ ሓንቲ ሓሳብ ብፍላይ ብዛዕባ ኤርትራስ ክንፅሊ ከም ዘለና ማለት እዩ። ሓንቲ ቃል ክነብብ እሞ ብዛዕባ ኣዛ ንእሽተይ ለቦዋ ክገድፍ ማለት እዩ። ኣብ ቀዳማይ ሳሙኤል ምዕራፍ 12 ቁፅሪ 22 ቁፅሪ 23 እንታይ ይብል? እግዚኣብሄር ህዝቡ ክገብረኩም ፈትዩ እሞ ስለዚ እግዚኣብሄር ምንቲ እቲ ዓብዪ ስሙ ኢሉ ንህዝቡ ኣይሓድጎን እዩ። ኣነ ስታ ፅበቕትን ቅንዕትን መንገዲ ዳ ኣባ ክምህረኩም እምበር ምእንታኹም ምልማን ብምሕዳገይ ንእግዚኣብሄር ምብዳል ሲካባ ይርሓቕ ይብል። ኣብዚኣ ብጣዕሚ ዝገርም ሳሙኤል ስንታይ ኢሉ ደቂ እስራኤል ቅሩብ ተጋግዮም ነይሮም ኣብቲ እዋንቲ ኣብ ልዕሊ እግዚኣብሄር ዓሚፆም ነይሮም። ንጉስ ኣብ ልዕልና ከምቲ ኩሎም ኣብ ዙርያና ዘለዉ ህዝብታት ንጉስ ይሸየመልና መራእ ዝመርሓና ናብ ውግእ ሒዝና ድወፅእ ዳኣቱ ንሕና ውን ንጉስ ንደሊና ምስ በሉ ሳሙኤል እዚኣ ብጣዕሚ ኣሰንቢዳቶ ማለት እዩ። እዚኣ ሲ ኣብ ልዕለይ ደይኮንኩም ስብ ልዕሊ እግዚኣብሄር ኢኹም ዓሚፅኩም እግዚኣብሄር ክመርሓና ክነግሰና ኣይንደልን ኢና ኢኹም ትብሉ ዘለኹም ኢሉ ብጣዕሚ ንሳሙኤል ኣጉሃቶ ማለት እዩ። እግዚኣብሄር ክንዳሓን ከምቲ ዝበልካ ከምቲ ድሌቶም ግበረሎም ኢልዎ ሳሙኤል ኣብታ ናይ ሳሙኤል ድማ ንሳኦል ኣብታ ዘንግሰላ መዓልቲ ክብድ ዝበለ ነገራት ተገሊፁ ማለት እዩ። ማለት ደፍር ባህርያዊ ዝኾነ ነገራት ተገሊፁ ብቲ እዋንቲ። ስለዚ ድማ ደቂ እስራኤል ኣዝዮም ስለ ድሰንበዱስ ንሳሙኤል ከይንጠፍእ በጃ ካለምነልና ኢሎም ኣብቲ ግዜ እቲ ማለት እዩ። እሱ ከዓ እንታይ ኢልዎም ሽዑ ብጣዕሚ ዘገርም ኣጆኹም ኢሉ ፀናኒዕዎም ማለት እዩ። እግዚኣብሄር ህዝቡ ክገብረኩም ፈትዩ እሞ ስለዚ እግዚኣብሄር ምእንቲ እቲ ዓብዪ ስሙ ኢሉ ንህዝቡ ኣይሓድጎን ኢሉ እግዚኣብሄር ህዝቡ ክገብረኩም ፈትዩ እሞ ኣይሓድገኩምን ኢልዎም። ግን እንታይ ኢሉ ብጣዕሚ ግን ዝገርም ግን ነታ ብዛዕባና ለምን ኢሎም ዝተዛረብዎ ነገር ክምልሰሎም ከሎ ግን ምእንታኹም ምልማን ብምሕዳገይ ንእግዚኣብሄር ምብዳል ስኻባ ይርሓቕ ኢሉ ጌጋ ገይሮም ከም ዘለዉ ይርኦም ኣሎ። ብቅድሚ ኣምላኽ በዲሎም ከም ዘለዉ ይርኦም ኣሎ። ሓቐነኦም ኣካይድኦም ኩሉ እውን ኣብ ቅድሚ እግዚኣብሄር ተበላሽ ከም ዘሎ ርእይዎ። ሕጂ ከምቲ እንዳረእኹኹም ኣብ ፅቡቕ ኣብ ዕረፍቲ ከምዚ ኣለኹም እንዳረእኹኹም ሃዋፍ ከም ዘሎ እንዳረእኹ ሲ ምእንታኹም ብዘይ ምልማን ብምሕዳገይ ንእግዚኣብሄር ምብዳል ስኻባ ይርሓቕ ኢሉ ማለት እዩ። ከምዚ እንዳረእኹኹም ሲ ኣብ መንጎኹምን ኣብ መንጎ ኣምላኽ ኮይነ እንተዘየማሊደ ሲ ብርግፅ ንእግዚኣብሄር የድብድል ዘለኹም እዚ ድማ ካባ ይርሓቕ ኢሉ ንሕና ድማ ሕጂ እዛ ቃል እዚኣ ውሽጡ ነፍሲ ወከፍና ክሓድጋ ደልየ ማለት እዩ። ናይ ኤርትራ ነገር እቲ ዘሎ ንፈልጦ እቲ ዘሎ ኩነታት እዩ ማለት እዩ። ስለዚ ኣብ ከምዚ ዓይነት ኩነታት ከዓ ህዝብና ኣብ ከምዝ ኮሎ እታ ምድሪ ከምዝኮላ ሲ ንእግዚኣብሄር ዘይምልማን ወይ ከዓ ብዛዕባኡ ኣብ ቅድሚ እግዚኣብሄር ዘይምምህላል ዘይምፅላይ ኣብ ቅድሚ ድማ እንታይ ከም ደሎ ኣይንፈልጥን ኣምላኽ ይፈልጥ ማለት እዩ። ግን እግዚኣብሄር ኣብ ልበይ ደጋጊሙ ስለ ደህቦ ደየ ዛረብ ደለኹ ማለት እዩ። ስለዚ ብቅድሚት ደለውን ኣይንፈልጦን ማለት እዩ። ኣምላኽ ፈልጦ ግን ክንምህለል ከም ደለና ግን ይርዳአኒ ማለት እዩ። ኣብ ከምዚ ዓይነት ከቢድን በዳህን እዋን ንእግዚኣብሄር ዘይምልማን ማለት እዩ ኣብቲ ነቓዕ ደው ዘይምባል ሸለልትነት ጥራይ ዘይኮነስ ንኣምላኽ እውን ምብዳል ምዃኑ እዩ ቃል ኣምላኽ ዝምህረና ማለት እዩ። ነቓዕ ከሎ እንዳረእኻ ከለካ ጉድለት ሃጓፍ ከም ዘሎ እንዳረእኻ ከለካ ኣብቲ ነቓዕ ደው ዘይምባል ምክንያቱ ንሕና ካህናት ኢና ኣብ መንጎ ናይ ምትዕራቕ ስልጣንን መሰልን ተዋሂቡና ዘለና ውሉድ ኣምላኽ ኢና ማለት እዩ። ክነተዓረቕ ንኽእል ኢና ማለት እዩ።
አዎ ስለዚህ እጂ እንቲ ምድርና ህንጽሌ ይግባ ምን ተዝብና ህንጽሌ ይግባ አብቅድሚት እንታይ ከምደሎ ስለደይን ፈልጥ ማለት አብቅድሚት እንታይ ያለ አምላህ ጥራይድ ፈልጦ ስለዚህ ብዛዕባ ዝነገር ዝህንጽሌ ከምደለና ነፍስ ወክፍኩም እዚያ ጾርክ ገድፈልኩም ኢለ በትንጽልዮ ነገር ብቀንዲ ብዛዕባ ምህረቲና ህንጽሌ ማለት ካልኡውን መንፈስ ቅዱስ ከከምድ መራሐና ውሽጥና ከከምድ መጽአ ንጸልግን እታቀንዲ ዩታዋና ርእስት ህንጽሌ ያላደለና ኮይኑ ድስማዓን ግን ምህረት እንዳበልና አብቅድም እግዚአብሔር ግን ክልም ምን ከም ዘለና ይርዳን ማለት ስለዚህ ጎይታ ይባረኩም እዚ አያታ ከም እግረ መንገደይ ከም ለብዋ ክሕልፋ ዝደለኹም ግን ከምቲ ዓንተ ወይ ዝበልናይ ናብታ ናይ ሰሙናዊ ትምህርትና መደብ ክምለስ ማለት እዩ ኩሉ ግዜ እቲ ከም መበገስ ጌርና ውሲድና ያደለና ናይ ትምህርቲ ሓሳብ እንታይ እንተይልና ተራ ዝመስሉ ግን ከኣነይ ኣብ ህወትና ዓብ ግደ ዘለዎም ንፅቡቅ ይኹን ንክፉእ ነገራት ዓብ ግደ ዘለዎም ግን ከኣነ ተራ ድመስሉ እንተጌርካዮም ብዙሕ ክስታይ ዘለዎም ብዙሕ ረብሓ ዘለዎም ዘይመስሉ እንተዘይጌርካዮም እውን ብዙሕ ጉድኣት ዘለዎም ዘይመስሉ ግን ከኣነ ብርግፅ ኣብቲ መንፈሳዊ ዓለም ክረአ ከሎ ግን ናቶም ምግባር ብዙሕ በረኸት ዘለዎ ናቶም ዘይምግባር ድማ ብዙሕ ሳዕብን ከምፅእ ዝኽእሉ ከም ክርስትያናት ብዙሕ ኣተኩሮ ዘይንገብረሎም ነገራት ኣብ ኣቶም ኣተኪርና ኢና ክንመሃር ማለት እዩ أو هجي أب قال أملاخ انتهي بل أب هوسيئ معرف شو عدتي قدر شو منتن قدر شو عدتن كم زي بل مالتي افريم مسيز بتاتي تسانا برالو افريم زي تقمت ألغج أيو حيلو أقاي شي بلعوه نسونا يفلطون شبت تنزحو نسونا يفلطون بل هجي أب دي آس تانا افريم تاريخ بتعمي أتقرر مالتي أو زي تقمت ألغج أيو مسبل قال أملاخ بزعبا افريم حيلو اغايشي بلعو ويلو نسو قناي فلطون يلو شبت تنزحو نسو قناي فلطون يلو وجا افريم حيلو تبليعي دلو قن كبلاع كلو سلدي تفلطو قن ايستو عللون مالتي مغنياتو اتي حيلو زبالعو دلو نگر اسو حيلو دبلعي مسلوني دلو مالتي ترا نگر كم نوور نگر غيري وسيدو دلو سلزي قن بوشت اقن حيلو بليعي ولو مالتي አጋይሽ ነገር የሚልዎ ደሎ ኃይሉ አጋይሽ ይበልዎ ንሱን አይፈልጥም ምክንያቱ አጋይሽ መበልዩሲ ከምዚ ኃይል ከምዝበልዕ ድፈልጦም ነገራት አይኮኑ ንሱ እስቶም ኃይሉ ድበልዕዎ ደሎ ማለት እዩ ዚአቶም ሳኃይሊ ይበልዕዮም ዚአምስ ጉልበት ይበልዕዮም ኢሉ ዝገመቶም ዝተዳለወሎም አይኮኑን ዝበልዕዎ ደሎ ማለት እዩ ስለዚ ድማ አይተፈልጦን ማለት እዩ እንደገና ከሽበት ተነዝሖ ንሱን አይፈልጦን ኢሉ ሽቤት ናይ ክብሪ ምልክት እኳ እንተኾነ በቲ ሓደ ብናይ ዓቕሚ ብናይ ጉልበት ሓይሊ ክረአ ከሎ ከዓ ናይ እርጋን ምልክት ናይ ድኻም ምልክት ማለት እዩ ኣዎ ሕጂ ኣብዚ ከኣል ከምኡ ከዓኒ ፍሬም እንታይ እዩ ሽቤት ተነዚሕዎሎ ፀጉሩ ግን እሱ ምስ ጉልበት ደሎ እዩ ድመስሎ ደሎ ፀጉሩ ፀሊም ደሎ እዩ ድመስሎ ደሎ ምክንያቱ ከይተፈለጦን ፀጉሩ ናብ ሽቤት ዝቀይሮ ነገራት ግን ኣሎ ማለት እዩ ዘረጎ ነገራት ኣሎ ጉልበቱ ሓይሉ ዘድከሞ ነገራት ኣሎ ስለዚ ኣብ ከምዚኣቶም ነገራት ኣተኪርና ኢና ማለት እዩ ከይተረዳእና ከየዝተውዓልናዮም ግን ሓይሊ ናይ ምብላዕ ነገር ዘለዎም ማለት እዩ ኢና ኣብ ከምኣቶም ነገራት ኣተኪርና ኢና ክንብገስ ብድሕሪኡ ከ ያው ኣምላኽ ከም ዝረዳእና መንፈስ ቅዱስ እውን ከም ዝመራሓና ዝተፈላለየ ኣርእስታት ክንተናኽፍ ኢና ማለት እዩ ከም ፍቓድ ኣምላኽ ማለት እዩ ስለዚ ሓደ ካብዚኣቶም ሓይሊ ናይ ምብላዕ በረኸት ናይ ምብላዕ እንደገና ከዓ በረኸት ናይ ምልቃዕ በረኸት እውን ናይ ምፍሳስ ዓቕሚ ካብ ዘለዎም ግን ምናልባት ሓደ ግዜ ደይ ነስተውዕለሎም ወይ ከቢድ ሚዛን ደይንቦ ናይ ዕሽር እዩ ኢለ ይኣምን ማለት እዩ ዕሽር ምኽፋልን ደይ ምኽፋልን ማለት እዩ ኣብ ቤተ ክርስትያን ሕጂ ሓደ ግዜ ሲ ሓደ ምስክርነት ከካፍል ማለት እዩ ኣብ ጎይታ ሓድሽ ምስ መፃኹ ምናልባት ኣብ ዓመት ወይ ኣብ ክልተ ዓመት ኮን ዘንበብኳ ማለት እዩ ሓንቲ መፅሓፍ ናይ ሓደ ሚስዮናዊ ታሪክ እያ ተሃገር ረሲዓያ ግን ናብ ላቲን ኣሜሪካ ኣዝዩ ገጠር ኣብቲ ጫካታት ኣብ ዝነብሩ ህዝቢ ከይዲ እዩ ክስታይ ወንጌል ዝሰብቕ ነይሩ ማለት እዩ ተዓዲ ረሲዓያ ኣለኹ ሕጂ እዚ ሚስዮናዊ ከይዱ ኣብኡ መቸስ ንዕኦም መሲሉ ምስኦም እንዳነበረ ናቶም መግቢ እንዳበልዐ ካልእቲ ባህሎም ኣፅኒዑ ኩሉ ነገራቶም ኣፅኒዑ ወንጌል ክሰብ ከሎም ጀሚሩ ማለት እዩ በብቕሩብ በብቕ ብጣዕሚ እቶም እታ ዓዲ እታሱ ንወንጌል ንምምስካር ኢሉ ዝመረፃ ቁሸት ወይ ዓዲ ብጣዕሚ እቲ ኣዝዩ በቃ ከቢድ ዝኾነ ድኽነት ዝነበረ ዓዲ እያ ማለት እዩ ብገንዘብ ገለ ምንጋድ ኣይፈልጥዎን እዮም እታ ዝለዓለ ንግዲ ትበሃል ያው
ደርሆ ብእኽሊ ትላወጥ ገለ ብናይ ለውጢ እዩ ማለት እዩ። ከምዚ ናይ ቀደም ዓይነት ሲስተም ሓደ ንብረት ዘለዎ ነቲ ሓደ ካልእ ንብረት ዘለዎ ይለዋወጡ ማለት እዩ። ምክንያቱ ካብ ኢድ ናብ ኣፍ ጥራይ ድኾነ ኣዝዩ ከቢድ ናይ ስእነት ናብራ ዝነበሮ ሕብረተሰብን ቁሸትን እዩ። ብመንግስቲ እውን ብዙሕ ዝተረስዐ ዓይነት ሕብረተሰብ እዩ። ሕጂ ኣብዚኦም ከይዲ ወንጌል ክምስክር ተላዒሉ ማለት እዩ። ስለዚ ከዓ ምስኦም እንዳተቐመጠ ንዖም መሲሉ ወንጌል ሰብ ይኽሎም ብዙሓት ድማ ናብ ጎይታ መፅኦም። ዳርጋ ተዓዲ ብምልእታ ክትበሃል ትኽእል ኣብ ገለ ዓመታት ናብ ጎይታ መፅያ ማለት እዩ። ሕጂ ሓንቲ መዓልቲ ግን ብጣዕሚ ዓጊቡ ማለት እዩ እዚ ምስዮናዊ ብጣዕሚ ተሓጒሱ በቲ እግዚኣብሄር ክሳዕ ክንዲ ዝገይሩ ስለደፍረዮ እቲ ድኻሙት ዋጋ ምኽፋሉ ሰባት ናብ ጎይታ ክመፁ ከለዉ ስለድረአየ ብጣዕሚ ተሓጒሱ ማለት እዩ። ሓደ መዓልቲ ግን ጎይታ ተገሊፁሉ ማለት እዩ። ተገሊፁ ሲ ናይ መግናሕቲ ቃል ተዛሪቦ፣ ናይ ተግሳጽ ቃል ተዛሪቦ ንህዝበይ ሲ ንምንታይ ካ ቃለይ ብምሉእ ዘይትምህሮም ኢልዎ እጂ እሱ ከዓ ሰንቢቱ ጎይታ ቃልካ ብምሉእ ምሂረዮም እየ ዘትረፍክሎም ነገር የብሎምን የለን ኢልዎ ነኖ ዘትረፍካዮ ነገር ኣለ ኢልዎ ንምንታይ ካ ብዛዕባ ዕሽር ዘይትምህሮም ኢልዎ እጂ ሰንቢዱ እሱ። ምክንያቱ ኣዝዮም ድኻታት ካብ ምዃኖም ንባዕሎም ብዙሕ ድብላዕ ደይብሎም እጂ ኣብ ልዕሊኡ ዕሽር ክፈሉ ገለ መለ ከኣተይልዎም ከዓኒ ከምዚ ፀወር ክኾኖም ኢሉ ሓሲቡ ማለት እዩ። ሕጂ ካብቲ መነባብሮኦም ርኡ እቲ ዓሽር ድሓን ትፅናሕ እዚኣ ንዕኦም ምናልባት መዓንቀፊት ከይትኾኖም ገለ ኢሉ ኣይ ማሃራን ማለት እዩ። ካልእ ብዙሕ ነገር ኩሉ ነገራት እቲ ዝበፅሖ ነገራት ምሂርዎም ከሎ ማለት እዩ። ሕጂ ኣስተውዒሉ እወ ናይ ብሓቂ ጎይታ ኢሉ ወ ኣይመሃርኮምን ድኽነቶም ርአ እቲ ኩነታቶም ርአ ሲ ቅሩብ ኩነታቶም ምስተመሓየሸ ብቅሩብ ክነግሮም ኢለ ኢልዎ ድሓር ጎይታ እንታይ ኢልዎ ኣብ ቃለይሲ መን እዩ ስልጣን ሂብካ ኢልዎ እዚስ ነዚኣቶም ህዝቢ ምልከት እዩ እዚ ቃል እዚ ግን ነዚኦም ህዝቢ ድሓን ኣይምልከትን ኢልካ ሲ ክትከፋፍል ወይ ከዓ ክትምድብ ሲ መን እዩ ስልጣን ሂብካ ኣብ ቃለ ኢልዎ ተነሲሑ ማለት እዩ። ተነሲሑ ኣብታ ትቕፅል ሰንበት ሽዑ ነቶም ዓዲ ኣኪቦዎም ማለት እዩ። ስጋ ሕጂ ብዛዕባ ጎይታ ኩሉ ምሂረኩም እየ ግን ዘጉደልኩልኩም ነገር ነራ ይቕረታ ግበሩለይ እግዚኣብሄር ካ ብዛዕባኣ ስለ ዝገሰፀኒ ብዛዕባኣ ክነግረኩም እየ ኢሎም ኣኪበኩም ደለኹ ኢልዎም እሳቶም ድማ ያው ብጣዕሚ ስለ ዳኣመንዎ ብሂወቶም እውን ብዙሕ ነገር ይርዩ ከዓ ስለ ዝነበሩ ናይ ጎይታ ሂወት ከስተማቕርዎ ካብ ከቢድ ፀልማት ወፂኦም ነቲ ናይ ጎይታ ሂወት ከስተማቕርዎ ጀሚሮም ስለ ዘለዉ ዝበልካና ንሰምዕ ንገረና ኢሎሞ ወዕሽር ድበሃል ኣለዉ ከምዚ ኢሉ ክነግሮም ጀሚሩ ማለት እዩ። ኣወ ፅቡቅ ሕራ ኢሎሞ ኣብታ ትመፅእ እዋን ክእከቡ ከለዉ ገሊኦም ከምዚ ዕማኮ እኽሊ ገሊኦም እንቋቑሖ ገሊኦም ደርሆ ዝተፈላለየ ነገር ሒዞም መፂኦም ማለት እዩ። ኣብቲ ዝእከብሉ ቦታ ገይሮሞ በቃ መራሕቲ ከዓ ካብኣቶም ኣውፅኡ ከዓ ዘመሓድርዎ ገለ መልታት ተኣኪቡ ማለት እዩ። ከም ዕሽር ኮይኑሱ ተኣኪቡ ማለት እዩ ናይቶም ሰባት። ኣዎ ድሓርቲ ታሪክ ኣብኡ ከሎ ንምሕፃር ዳኣክል ብጣዕሚ ዝገርምሲ ብከምኡ ሬጉላርሊ ብስሩዕ ክኸፍሉ ጀሚሮም እዞም ሰባት እዚኦም ብጣዕሚ ዝገርም ከዓ ኣብቲ ዝቕፅል ኣዋርሕ ኣብ ዝነበረ ክስታይ ከቢድ ድርቂ ኣብቲ ከባቢ ተላዒሉ ዝናብ ዝበሃል ጠፊኡ ሓረስቶት ክሓርስሉ ዘይክብሉ ዓይነት ደረጃ ጀሚሩ ማለት እዩ ተበፂሑ ማለት እዩ። ብጣዕሚ ዘገርም ግን እዛ ዓዲ እዚኣ በይናሲ በይና ልብልምቲ ኮይና ቀፂላ ኣብኡ እውን እቲ ማይ ዝረኽብዎ ከምቶም ናይ ካልኦት ዓድታት እቶም ካልኦት ዓድታት ከብቅሉ ገለ ኣይከኣሉን እዞም ዓዲ ግን ዘሰይም ኣማውንቶ ናይ ማይ እንዳረኽቡ ግን ዝተእኽሎም ብፍሉይ ይወፅዩ ማለት እዩ። እቲ ዝዘርእዎ ኩሉ ኣብቂሎም ማለት እዩ። ብካልእ ኣዘራርባ በቲ ጥሜት በቲ ነቲ ከባቢቲ ኣጨኒቁ ናይ ረድኤት ተፀበይቲ ገይርዎን ዝነበረ ነተን ከባቢታት ብምሉ እሳቶም ግን ረድኤት ውሃብቲ ክኾኑ ክሳዕ ድኽእሉ ማለት እዩ። ከይተፀለዉ ተሪፎም ማለት እዩ። እዚ ጥራይ ደይኮነ ከዓ ብጣዕሚ ዘገርም እቲ ካብ ብምልውዋ ጥራይ ንምሳሌ እንቋቑሖ ብካልእ ብፍረታት ገለመለ ዓይነት እንዳገበርካ ምልውዋ ዝነበረ ንሱ ተሪፉስ ናብ ከተማ ከይዶም ዘለዎም ሸይጦም ብገንዘብ ሸይጦም ማለት እዩ። ዘድልዮም ድማ ብገንዘብ ክሳዕ ናይ ምግዛእ ተሰጋጊሮም ማለት እዩ። ስለዚ እቲ ዕሽር ዝበሃል ነገር ሲ እዚ ሰብ እዚ ሚስዮናዊ ከመይ ገይሩ እዩ ተረዲእዎ ነይሩ ነቶም ሰባት ስኒ የጉድለሎም ከም ዘሎ ኮይኑ ተረዲእዎ ነይሩ። ዕሽር ግን ከምኡ ይኮነን። ዕሽር ክንህብ ከለና ሲ እግዚኣብሄር ሲ ከጉድለልና ኢሉ ይኮነን። ኩሉ ግዜ እግዚኣብሄር ኣብ ኢድካ እንታይ ኣሎ ስለ ድብል ነቲ ኣብ ኢድና ደላ ድማ ክባርኸልና ስለ ዝደሊ ማለት እዩ።
መንፈሳዊ ሕግ ስለዝኾነ ማለት እግዚአብሔር ክህበና ስለዝደለየ የሃቡን ዝብለና እምበር ስኢኑ ይኮነ ንሱ ናትና እንቋቑሖ ናትና ደርሆ ደሊ ይኮነን እግዚአብሔር እወነቶም ህዝቢ ከዓ ንክህቡ ክባርኾም እንተኮይኑ ግን ኣብ ኢዶም ዘለዎ ከዓ ገለ ከዓ ናብ ጎይታ ከምፅዎ ነይሮም ንሱ ከዓ እግዚአብሔር ከዓ ይባርኾ ማለት እዩ። ልክዕ ድማ ከምኡ ኮይኑ ሂወቶም ተለዊጡ ብጎይታ ጥራይ ዘይኮነስ ወላ ብኢኮኖሚ ንታዓዲ ተለዊጣ ማለት እዩ። ክሳዕ እቲ መንግስቲ ኣፍልጦ ክሳዕ ድህባ ነታ ገጠር ማለት እዩ። ስለዚ እዚኣ ብዛዕባ ዕሽር ዝነበረኒ ኣፍልጦ ዳርጋ በዚኣ ምስክርነት ናይዚ ሚስዮናዊ እዚኣ ጀሚራ ኣብ ውሽጠይ ክሳዕ ሕጂ ኣይርስዓን ማለት እዩ። ድሓር ካልእ ደይርስዓላ ምክንያቱ እውን ኣብ ጎይታ ነየ ንመጀመርያ ግዜ ኣብ ገዛና ሳነየ ናብ መጀመርያ ናብ ጎይታ መፅአ ማለት እዩ። እዚኣ ምስክርነት ነጊረን ይዝከረኒ ኣሕዋተይ በዚኣ ምስክርነት እየ ናብ ሰለስተ ኣሕዋተይ ብሓደ እዋን ናብ ጎይታ መፅአን ማለት እዩ። ኣዋ ሕጂ ዕሽር ኣገዳሲ እዩ ክብል ኢለ ብዛዕባ ዕሽር ኢና ኣብ ድቕፅል ክንምሃር ማለት እዩ። ሎም መዓልቲ ስቲ መእተው ድኾነና ሓሳባት ጥራይ ዝርአ ዘለኹ ማለት እዩ። ካልእ ኣብ ኣዲስ ኣበባ ከለኹ ብዛዕባ ዕሽር ንምልከት ሓደ ተወሳኺ ዝሰማዕ ኳ ምስክርነት ብኣካል ማለት እዩ። ኣብ ኣዲስ ኣበባ ከለኹ ምናልባት 211 ይመስለኒ ኣብ ኤፍቢኣይ ቸርች ማለት ፓስተር ዳዊት ሞላልኝ ዘገልግለላ ቤተ ክርስትያን ከይደ ነይረ እጂ ኣብቲ እዋን 211 ገለ እታ ህዝቢ ኣምላኽስ ማለት ካብ ዝተፈላለየ ዞባታት ዋላ ካብ ሙሉእ ኣዲስ ኣበባ ገለ ክብድ ዝበለ ናይ ኣምላኽ መፍትሒ ክደሊ ከሎ ዝመፀላ ቤተ ክርስትያን እሳያ ነይራ ማለት እዩ። ሕጂ ያው ብዙሓት ነቢያት ብዙሓት ብፀጋ ድወፁ ኣገልገልቲ ኣለው ብኢትዮጵያ ወይ ኣብ ኣዲስ ኣበባ ሸዓ ግንታ ካብ ኩሎም ብፀጋ ውፅእ ዝበለት ዳርጋ እታ ኤፍቢኣይ ቸርች ወይ ከዓ ፓስተር ዳዊት ሞላልኝ ዘገልግለላ ኣብኡ ዳርጋ እቲ ናይ እግዚኣብሄር ክብሪ ሞር ዝግለፅ ነይሩ ወይ ሓይሊ ስለዚ ብዙሕ ሰብ ናብኡ ይመፅእ ነይሩ ማለት እዩ። ሕጂ ቦታ ክትረክብ ውን ኣፀጋሚ እዩ ሪጋ ማለት ሲ ንጎሆ ለይቱ ክትመፅእ ኣለካ እንተዘይኮይኑ ቦታ ትስእን ወይ ከዓ ኣብቲ ድሕሪድ ከዓ ማለት እዩ ኣዝዩ ሪሕቕካ ካብቲ መድረኽ ከዓ ትቕመጥ ቦታ ተረኺብካ ወይ ከዓ ደው ትብል ማለት እዩ። ሕጂ ኣንጊ ካ ክትመፅእ ኣለካ ማለት እዩ። ኣንጊ የመፅአ በይነ የ ነረ ሓደ ግዜ ኣብኡ ድሕሪኡ ሓደ ፓስተር ዳዊት ቃል ምሂሩ ብዙሕ ኣጋንንቲ ዘለዎም እውን የናግፍ ነይሩ ሕሙማት እውን እፅሊ ነይሩ። ድሓር ኣብቲ እንዳገልገለ ከሎ ግን ሓንቲ ሓፃር ምስክርነት ደጋጥሞቶ ተዛሪቡ ማለት እዩ። እንታይ ኢሉ ሓደ ግዜ ሲ ሓደ ሰብኣይ ብግሊ ኢሉ ማለት ከምዚ ኣብ መድረኽ ሒዝዎ መፅ ኢሉ ወዲ እዩ ክፍወሰሉ ከምዚ ሕጂ መፅኡ ተኣኪቡ ዘሎ ህዝቢ እሱ ከዓ ወዱ ሓሚሞስ ካብ ርሑቕ ቦታ መፅ ኢሉ ኣማኒ እዩ ሰብኣይ ክርስትያን እዩ። ሕጂ ኣነ ከዓ ንኩሎም እንዳፀሎ ክሎም ከለኹ ልክዕ ነዚ ቆልዓ ክፅልየሉ ክብል ከለኹ መንፈስ ቅዱስ ግደፍ ኣይትፀልየሉ ኢልኒ ኢሉ ደው ኢለ ኣይትፀልየሉ ሰብኣይ እዚ ዕሽር ኣይከፍልን እዩ። እዚ ኣብ ወዱ መፂኢ ደሎ እዚ ኣብ ወዱ መፂኢ ደሎ ሽግር ዕሽር ብዘይምኽፋሉ ዝመፀ ዳኣ እምበር ብካልእ ድመፀ ኣይኮነን ዕሽር ምኽፋል እንተጀሚሩ ክፍወስ ይወዱ ከምኡ ኢልካ ጥራይ ንገሮ እምበር ኣይትፀልየሉ ኢልዎ ጉድለቱ ምርኣይ ስለዳኣበየ ምስማዕ ስለዳኣበየ ጉድለቱ ከርእዮ ኢለ እዚ ነገር ዝገይረ ኢልዎ። ስለዚ እቲ ፓስተር ዳዊት ከዓኒ ነቲ ሰብኣይ ከምኡ ኢልዎ ማለት እዩ። እግዚኣብሔር ወድካ ክፍውሶ እዩ ግን ንስኻ ዕሽር ከፊልካ ይትፈልጥን ኢኻ ዕሽር ትፈልጥ ኢኻ ግን ንቤተ ክርስትያን ግን ዕሽር ከፊልካ ይትፈልጥን ኢኻ ኢልዎ ነዊሕ ግዜ ጌርካ ኣለካ ደዋ ኣቢልካ እቲ ንእግዚኣብሄር ትህቦ ናይ ፍቕሪ ህያብካ ቅፅሎ ወድካ ክፍወስ እዩ እሱ ዩ ካልእ ጠንቂ የብሉ ንወድካ ኢልዎ ብከምኣ ከይዱ ብከምኣ ተፈዊሱ ኢሉ ክምስክር ዝከረኒ ማለት እዩ። ኣዎ ሕጂ ዕሽር ብጣዕሚ ኣገዳሲ ነገር እዩ ኣብ ቤተ ክርስትያን ማለት እዩ። ብጣዕሚ ኣገዳሲ ነገር እዩ። ከም ውልቀ ምእመን ንዓና ብጣዕሚ ኣገዳሲ ነገር እዩ ማለት እዩ። ምስ ኣምላኽ ኣብ ዝልወና ርክብ ኣዝዩ ኣገዳሲ ነገር እዩ። ኣዎ ስለዚ ኣብ ዝቐፅል መዓልትና ብዛዕባ ዕሽር ኣስፋሕ ኣቢልና ክንርኢና ብተዛማድ ማለት እዩ። ካብዚ ሎም ዝረኣናዮ ቁርብ ዕሙቕ ብዝበለ ርእስቲ ገለ ርእስታት ናይ ዕሽር ክንርኢና ማለት እዩ። ክሳዕ ፍርቂ ሰዓት ዝወስድ ግዜ ወሲድና ክንርኢና ማለት እዩ። ገለ ርእስታት ዕሽር እንታይ ማለት እዩ ክንርኢና፣ ዕሽር ከዕላምኡ እንታይ እዩ፣ ንምንታይ ኢና ንኸፍል እዚ ሓሳብ እውን ክንርኢና። ካልእ ዕሽር ናይ ብሉይ ኪዳን ስርዓት ጥራይ ድዩ ወይስ ናይ ሓድሽ ኪዳን እውን እዩ? እዚ እውን ኣብ ገለ ኣመንቲ ገለ ምክፍፋል ከም ስለ ዝፈጥር ደሎ ብዝሕጂ እዋን ማለት እዩ። ናይ ብሉይ ኪዳን ጥራይ ነኖ ኣብ ሓድሽ ኪዳን እውን ክንገብሮ ዝግባእ እዩ ድብል ኣብ መንጎ ኣመንቲ ገለ ናይ ሓሳብ ወይ ናይ ምርኣረዳዳ ኣፍልሊ እውን
ከም ደሎ ስለንርዳእ ማለት እዩ። ስለዚ ነዚኣ እውን ክንሪኣን ፍትን ኢና ማለት እዩ። ናይ ብሉይ ኪዳን ጥራይ ድዩ ወይስ ናይ ሓድሽ ኪዳን? ካልእ ዕሽር ደምፅኦ ምኽፋል ደምፅኦ በረኸት ዕሽር ዘይምኽፋል ደምፅኦ ሳዕብን ድማ ብመፅሓፍ ቅዱስ ብቓል ኣምላኽ መሰረት ኣብ ዝቐፅል መዓልትታት ኣብታ ትቐፅል ሰሙን እግዚኣብሄር እንተፈቐዶ ብሂወት ድማ እንተፀናሕና እዘና ርእስታት እዚአን ብዛዕባ ዕሽር ድመልከት ክንርኢ ኢና ማለት እዩ። ጎይታ ይባረኩም። ኣብ ዝቐፅል ሰሙን በዛ ርእስ እዚኣ እንደገና ደጊምና ክንረኸብ ኢና። ሰላም።